مدب ليلى مسفلطات إيرتراوين سلام كبرات تخطاتلتنا انكو عنا من لو مدب ليلى مسفلطات إيرتراوين برحمة صاحبكم أبز مدبنا نيوت سرحن نايتم أب علم عبس الواز فترم بإيرتراو مبقرم دما زخرو أحواتنا كنزتينام لو مزان تنام زعب حانت كوميدان ترايزي كونس حانت مرحي تحبرة تسب بعد تلين كتبابن دراسيت متصحف حفتنا تيفانا حدشم كم مدرخات كوميدي هوليوود كساب من بلاس نام بقلام عمق زبالة قعزة هيوت تيفانا حدش مأتويم أما زناقة علم في اللايد مام أما مدرخات كوميدي هوليوود كان فليت كوكب دمي أتبر لله تيفانا حدشم أنت كابتن أبز وان زين زل على تفلات نتجعنون زلون سنة بابوين يام بتفليس هونك قديم كوميديا بزي حبئ بئن الزل أربعان بتفطراو توهوان دبي مناسبات كتسر كإلا يام انتقونا كن نبوزحات إيرتراوين تخطاتلتيم بالاو قدياتن من تيفاني كابتيا مدرخ نريو زل على ترجمان لأم نسام قوالتيم حد اوان كاب إيرترا كم سدتنيا ناب أمريكا زاتوم صهاير الدام حد شام زخام تيفاني مز تاريخ بالن هزمن إيرترا بزي بتأس جمد آتا أساسيرو واللوم إذا صحف زيم أبي وسر تيفان حدش كم ون أبتنساني إيرترا من نتان مفلاتن نمخبارن زجبر التوقع زوم كتوكوريوم كابتيم أبدو مأكلاي لوس أنجلوس نبرة هيوتم زقات أما بدو تستملئم نسنتا كسابتيا مدرخات هوليوود بصحته العل درجة كنري نعم بتوسخي نتمصب أزن بلا ركبم أب كلتشن 10 شمونتن مقبارون ناب إيرترا ممصأم كم ون أب كلتشن 10 شعتن زيجنة إيرترا مقبلا بعمقود كنمرمري نعم إذا صحف الزيم نتيفاني بزعبا إيرتراو مبقلام تقلت علو مقديم أبسر حتى كمي كم زنت وارق كم ون نتياب زمدهي جزء قرب الله نقفيتاتات كنتنتني نعم بدهو زمو الأم نقسنت مجمار أب عالم كوميديم هيوت نتيفانا حدش كام مجمرتهم أي كللن أبدو مأكل أي لوس أنجلوسم كاب إيرتراو أبون أفريكاويت أمريكاويت هدن توليد عبيام أبو أم صهير الدحدشم كاب إيرترا كم سدتنيام ناب أمريكا زاتو كنو تيفان الجنا والسلست عمد كلام كاب بيتسبو تفليوم زقام أب هوتام حدا أبي هواف فتير يوم دحر مثل أبو أم أدي أب حدا مكنا كبير موجود أتحنقل سلزقات ما بهاريات غيروم تي ودما نتيفانن حواتان زيادة تأفف خوينوم تيفانيم أمنوس أدميا حلاف النت حدا عبسب كتسكم تقدي دام زخنتات زيم نعان حواتان أبستفل علي معبي تكالاتن فوستر كير كبتاتنو جيرووم زخبيد نايم سنة تموكروزي نتيفاني برتعن تتصوارنا تنترايزي كونسن نتيعان متسا زخنتو كوميديا ون مسرت كوين وايوم لزحل فوتو سقين مكران نامدرخ كوميدي بموتسام بصبات كتسحط رايزي كونس النقرات كابكالا أنفت كريوون أقديداتهم يام أمت حافن The Last Black Unicorn تاني مودات تسلم يونيكورن بزعبات زحل فوتو هيوت بقلتن بزي حبيبن تقلتن زمت حفزيم بزعباتيم أب هيوت هزقات أما كبير بودات رايزي كونسم بزعباتيم نزقلو تساقام هالسجرة نخطوت زحقزا حيلن كالن برتعنون يقلتن كابزلاس بلاك يونيكورن ستوسد مسات صحفنهم ولا هو نقرات كسع كندي كم زقفهم هيوت كسع كندي تسلمات تخونم مخنيات اللوم أبو صباق تركب تخيلي قام كتم حيشون تخيلي قام أنا سلز قبل قيم زفلت سلزيد ما بزح جزيم كوميدي كاب صغي زمنجوم أبي وتي أمنات كأون تسفا قبر كابتر الصحة سقريدا كنعبينا ندليم ناي كوميدي وتام كام نشتو مدرخات جميلة ببقرب النعابيت متسام أما جمر تهباراتن أم نايمر عمد تأخابات أم نايبار ميت إيبام بعالاتن ناصر حت نيرام زقاء نتناي مدرختو مقرآن كمسسن غيروم تناي بار ميت إبا سرح دما مستساني حزر خبتهم أيهودا ومبقلا كتأساسر حقيزوا يوم بتتفتراويم توبان بزيت حللت عران كسب أصاب تلفزيون فيلمين كتساتف جمرت أب كم زم كارمي كيال شو زعم مسألة تخططت فيلم تاتم بحرم الستافام تني حق عبي عبيتان على ما تفلت نتانجن أب كلتشن 10 شوعتن بستواء ساعة الله فيلم قل ستريب قعزة والديو متيوم قل ستريب نابزل على درجة نمبصحن فيلم قل ستريب نتيفاني حد شاب على مزناقم حريف لي بوتا هيبوام أبزا فيلم زيام ريجينا هول كون لاتيفان جادا بينكيت سيميزن زأم مسلا فلقات تواسع التخاتي عام ستواس اتفانين بتي ديناز بالقص بهاري تعذبتيم أزيام السيطاتهم بتي قص بهاري عام حيزلو بقص الزاربن عركنة العلوة غازهبنيو نيروم
እዚ ከኣም ምስቲ ናይ ቲፋኒ ናይ ባዕላ ባህሪ ተመሳሳሊ ስለ ዝነበረን እቲ ተዋስኦኦም ኣዝዩ ተፈጥሮኣውን ማራኽን ገይርዎም እቲ ብዛዕባ ግሬይ ፕሩት ዝዛረበቶ ትርኢት ሓደ ካብቶም ኣብ ታሪኽ ኮሜዲ ፊልምታት ዘይርስዑ መድረኻት ኮይኑ ይግለጽ። እቲ ኣብ ገል ስትሪፕ ዝረኣያቶ ብሉጽ ተዋስኦም ብዙሕ ሽልማታት ንኣዳን ከም ዝውሕ ዘላ ገይሮም ካብዚ ፊልም ዝንድሓር ቲፋኒ ሓንቲ ካብተን ዝለዓላ ተፈላጥነት ዘለዎን ተዋሳእቲ ኮሜዲ ኮይና ኣብ ዝተፈላለዩ ፊልምታት ከም ናይት ስኩል ቤት ትምህርቲ ለይቲ ምስ ኬቨን ሃርት ላይክ ኤ ቦስን ከም ሓለቃ ከምኡውን ኣብ ተኸታታሊ ፊልም ዘ ኣፍተር ፓርቲ ድሕርቲ ድግስ ተዋሲኦም ብተወሳኺ ኣብ 2017 ኣብቲ ካብተን ፍሉጣት ኮሜዲ መደባት ቴሌቪዥን ዝኾነት ሳቱርዴይ ናይት ላይቭ ቀዳም ምሸት ብሂወት ዝተዋስአት ቀዳመይቲ ጸላም ጓል ኣንስተይቲ ኮሜድያን ብምዃን ታሪክ ሰሪሓላ በስርሓ ድማ ሽልማት ኤሚ ኣዋርድ ተዓዊታ ምንብላስ ናብ መበቆላም ጉዕዞም ናብ ኤርትራን ዜግነትን ምስቲ ኣብ ሆሊውድ ዝረኸበቶም ዓብ ስምን ስራሕን ቲፋኒ ንሓደ ካብቶም ኣብ ሂወታ ዝዓበዩ ሕቶታት መልሲ ንምርካብን ወትሩ ትፅዕር ነይራ ንሱ ድማ ምስ ኤርትራዊ መበቆል ምትእሳር እዩ ንሳ ንኣቦኣ ፀሃይ ረዳ ሓድሽ ኣብ መወዳእታ መዓልታት ሂወት እያ ረኺባቶም ዝሓፅር ግዜ ግን ንዓ ዓብ ትርጉም ነይርዎም ኣቦኣ ቅድሚ ምዕራፉ ሓደ መዓልቲ ኣብ ኤርትራ ክትከዲእኺ ከም ዝበላ ትገልጽ ብተወሳኺ ኣብ መድረኽ ኦስካር እንተደኣ ደኢብኪ ንህዝበኪ ኣኽብርዮም ኢሉ ተላቢህዋ እዚም ናይ ኣቦኣ ቃል ኪዳን ኣብ ልባ ዓሚቑ ሱር ስለ ዝሰደደ ኣብ 2018 ኣብ መድረኽ ሽልማት ኦስካር ብባህላዊ ናይ ኤርትራውያን ክዳን ዙርያን ካባን ተኸዲና ብምቕራብ ንዓለም ኣደኒቓ ኣቦይ ካብ ኤርትራዩ ኣማዕሪፉ ሓደ መዓልቲ ኣብዚ መድረኽ እዚ ከም ዝበፅሕ ነጊሩ ነይሩ ኣብ ኦስካር እንተደኣ በፂሕኪ ድማ ንህዝበኪ ኣኽብርዮም ኢሉኒ ስለዚ ንህዝቢ ኤርትራ ኣኽብር ኣለኹ ክትብል ንጋዜጠኛታት ገሊፃ እዚ ተግባር እዚ ኣብ ማሕበራዊ መራኸቢታት ብዙሓት ኤርትራውያን ከምኡውን ካልኦት ኣፍቀርቲ ባህሊ ዓብ ንኣዳን ደገፍን ረኺባ ኣብ 2018 ነቲ ናይ ኣቦኣ ፍቓድ ንምፍፃም ንሬስኡ ሒዛ ናብ ኤርትራ መፂኣ እዚ ንዓኣ ናይ ፈለማ ብፅሕ ኮይኑ ስምዒታዊትን ታሪኻዊትን እዩ ነይሩ ኣብ ኤርትራ ምስ ኣዝማዳ ተራኺባ ነቲ ነዊሕ ዓመታት ዝተሓበአ ወገን ቤተሰባ ክትፈልጥ ክኢላ ኣብቲ እዋን እቲ ንኤሬትቪ ኣብ ዝሃበቶም ቃለ መጠይቕን ከም ልበይ ዝሕከም ዘሎ ኮይኑ ተሰሚዑኒ በብዙሕ ነገራት ሓሊፈየም ሕጂ ምን ምዃነይ ስለምንታይ ኣብዛ ምድሪ እዚኣ ከም ዘለኹም ዕላማይ እንታይ ምዃኑ ዝሓሸ ምርዳእ ኣለኒ ክትብል ገሊፃ እቲ ርክባ ምስ ኤርትራ በዚ ጥራይ ተወድአ ኣብ 2019 ኣብ በዓል መበል 28 ዓመት ናጽነት ኤርትራን ምስታፍን ናብ ኣስመራ ተመሊሳ ኣብዚ ምብፃሕ እዚ ከዓ ዜግነት ኤርትራ ብውግዕ ተቐቢላ ንእሱ ጉምቲ እዚ ክትወስድ ዝደረኻ ምክንያት ክትገልጽ ከላ ናብ ህዝበይን ቤተሰበይን ክመፅእ ፍቓድ ክሓትት ኣይደልን ምስ ህዝበይ ክኸውን ኣብ ዘለኹ ግዜ ክመፅእ እዩ ድሌተይ በለት እዚ ተግባር እዚ ነቲ ንሳ ምስ ኤርትራ ዘለዎ ሓያል ስምዒታዊ ምትእስሳር ዘርኢ እዩ ኣብ ካልእ እዋን ኣብ ዝገበረቶ ምብፃሕ ከዓ ናብ ዓዲ ብሓጉኣ ገዛ ከረን ብምኻድም ምስ ህዝቢ እቲ ከባቢ ተራኺባ ብላክ ሚፅቫ ንምግላጽ ድርመነትን ቲፋኒ ሓድሽ ኤርትራዊ ጥራይ ዘይኮነት ካብ ወገን ኣቦኣ ኣሂዳዊት እያ ነዚ ድርመነት ኣዚም ኣብ 2019 ኣብ ዘውፃቶም ናይ ኮሜዲ መደብን ብላክ ሚፅቫ ብዕምቀት ገሊፃቶላ ኣብዚ መደብ እዚ ብዛዕባ እቲ ጸሊም ጓል ኣንስተይቲ ኣሂዳዊት ምንባር ዘለዎ ብድሆታትን ባህልን ብፍሉይ ቅዲ ኮሜዲ ትገልጽ እዚ መደብ እዚ ብዛዕባ እቲ ናብ ኣይሁድነት ምምላስ ዝገበረቶ ጉዕዞም ከምኡውን ኣብ ዕድመ 40 ዓመታ ባት ሚፅቫ ምግባራ ይትርኽ ኣብ ብላክ ሚፅቫ ብዛዕባ እቲ ኣቦኦም ኣብ ኤርትራ ከሎ ኣይሁዳዊ ምንባር ዘሎ ሓደጋን ምስጢርን ከመይ ከም ዝነበረ ትገልጸሉ ክፍልታት ኣሎ ንሳ ነቲ ታሪክ ኣቦኣ ምስቲ ናይ ባዕላ ኣብ ኣሜሪካ ከም ጸላም ጓል ኣንስተይቲ ዘሕለፈቶ ሂወት ከተነጻጽር ትፍትን እዚ ድማ ነቲ ንሳ ዘለዋ ፍሉይ ናይ ምርኣይ ኣንፈት የጉልሕ ነቲ ባህላዊ ናይ ኣይሁድ መዝሙር ሃቫና ቪላም ብፍሉይ ቅድያ ክትዝምር ከላ ነቲ ክልተ ባህልታት ብሓደ ከተዋሃድ ዘለዋ ክእለት ተርኢ እዚ መደብ እዚ ብሽልማት ግራሚ ኣዋርድ ንዝበለፀ ኮሜዲ ኣልበም ተዓዊቶም እዚ ከዓ ቲፋኒ ድሕሪ ዌፒ ጎልድበርግ ዝሽልማት ዝተዓወተት ካልአይቲ ኣፍሪቃዊት ኣሜሪካዊት ጓል ኣንስተይቲ ገይርዋ ነቐፌታን ክትዕን ምስቲ ኩሉ ኤርትራዊ መበቆላ ንምኽባር ትገብሮ ጻዕሪ ቲፋኒ ሓድሽን ካብ ገለ ወገናት ነቐፌታ ኣይተረፉን ቲፋኒ ኣብ ሓደ ቃለ መጠይቕ ምስ ኤሬትቪ ነዚ ነቐፌታ ክትምልስ ከላ ኣብ ልዕለይ ኣብ ኢንተርነት መጥቃዕቲ ይፍጽሙ ንሂወተይ የፈራርሑም ኣነ ግን ሓደ ነገር ይስብሎም ኣቶም ንስኹም ከመይ ገይረ ከም ዝቃለስ እፈልጥ ኣብ ደመዩ ዘሎ ብምባል ሓያል መልሲ ሂባ ንሳ ብዙሓት ካብቶም ዝነቐፍዋ ሰባትን ነቲ ናይ ሓቂ ኩነታት ከም ዘይፈልጥዎን ብናይ ሓሶት ዜናታት ከም ዝታለሉን ትገልጽ መደምደምታ ሂወት ቲፋኒ ሓድሽን ሓደ ናይ ዓወት ተጻዋርነት ናብ መበቆልካ ናይ ምምላስን
ተኣምራታዊ ዝኾነ ታሪክዮም ካብቲ ብድሆ ዝመልኦን እስነታት በጊሳም ሓንቲ ካብተን ኣብ ዓለምና ዝለዓለ ተፈላጥነት ዘለወን ኮሜድያውያን ክትከውን ክኢላ እቲ ንዓኣ ፍልይቲ ዝገብራ ግን እቲ ኣብ መድረኽ ዘለዋ ተውህቦ ጥራይ ኣይኮነን እቲ ንኤርትራ መበቆላን ምፍላጥን ንምኽባርን ዝገበረቶ ጉዕዞም ንብዙሓት ኤርትራውያን ኣብ ዲያስፖራ ዘለኡም ከም ኣብነት ትጥቀስ ንሳ ንታሪኽ ኣቦ ኣብ ኩርዓት ትዝክር ንባህልን ህዝብን ኤርትራ ኣብ ዓለማዊ መድረኽ ተላልዮም እቲ ናብ ኤርትራ ዝገበረቶ ምፅሓትን ዜግነት ምቕባላ ከምኡውን ነቲ ባህላዊ ክዳና መድረኽ ኦስካር ምኽዳና ኩሉ ነቲ ንሳ ምስ መበቆላ ዘለዋ ዓሚቕ ፍቕሪ ዘርእዮም እንተኾነ ግን እቲ ዝዓበየ ስእሊ ክንርኢ ከለና ቲፋኒ ሓድሽ ድምፂ ሓደስቲ ወለዶ ኤርትራውያን ኣሜሪካውያን እያ ንሳ ነቲ ድርብ መንነታ መሓዝ ዘለዎ ፀገማትን ፅባቐን ብግልፂ ተካፍል በቲ ፍሉይ ዝኾነ ቅዲ ኮሜድኣ ንሰባት ከተስሕቕ ጥራይ ዘይኮነስን ከተዘራርብን ከተተሓሳስብን ትገብር ቲፋኒ ሓድሽ ካብ መድረኻት ኮሜዲ ሆሊውድ ክሳብ ጽሙቕ ጎደናታት ኣስመራ ዝተዘርግሐም ሓደ ህያው ድልድል እያ ንሳ ብሓቂ ዘላስ ብላክ ዩኒኮርን ጥራይ ዘይኮነት ሓንቲ ብርቅን ክብርትን ጓል ኤርትራውን እያ ንሎሚ ዝነበረና መደብ ኣብዚ ዛዝም ብዛዕባ ህይወት ቲፋኒ ሓድሽ ክንመሃር ፀኒሕና እቲ መበቆላዊ ዝሕብን ታሪኻን ኮሜድኣን ንዓና ዓብ ሓበን እዩ ኣብ ቀጻሊ ዛንታ ካልኦት ኤርትራውያን ሒዝናልኩም ክንመጽእ ኢና ሰላም ወሰናይ ኣዳላዊ ኢንጂነር ተመስገን ጸጋይ